ንኽትጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና ኣብ መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ሰላም፣ ከመይ ትቕንዩ ፍቱዋት ተኸታተልቲ መደብ ጠጥዑም ምስ ሬድዮ ኤረና? እዚ እቲ ወትሩ ረቡዕ ዝቐርበልኩም መደብኩም መደብ ጠጥዑም እዩ። ንሎሚ እውን ከምቲ ልሙድ ንዓኹም ይኸውን እዩ ዝበልናዮ ትሕዝቶ ኣዳሊና ኣብ ምዱብ ሰዓትና ተረኺብና ኣለና። ክሳብ ፍጻሜ መደብና ምሳና ሓቢርኩም ብኽብሪ ክትጸንሑ ዝዕድመኩም ኣዳላውን ኣቕራብን መደብ ተስፊት ዮውሃንስ እየ። ሰናይ ምክትታል። ሬድዮ ኤረና፣ ናጻ ድምጺ ኤርትራውያን። ጸሓፍ። ብመለስ ንጉሰ። ሓንቲ ካብ 12 ሓጸርቲ ዛንታታት ዕዉታት ፈስቲቫል 2005። ኣቶ ዓብለሎም ክቕንዘዉ እዮም ሓዲሮም። በዓልቲ ቤቶም ንበይነን ዝርንዝሕ እናነብዓ ክከናኸንኦም ሓዲረን። ፍስሃ ረፋድ እዩ ንገዝኡ ኣትዩ። ኣበይ ሓዲርካ ኣታ? በታ ዛጊድ ዘይሰነፈት ልሳኖም ሓተትዎ። ኣይመለሰን። ከን ከምዚኣ ኮይንካ ተሪፍካ? ንብዓት ብኽልተ መታልሖም ይወርድ ነበረ። ፍስሃ ተዓኒዱ ደው በለ። ኣቶ ዓብለሎም የዕለብጡ። ኣብ ገጽ በዓልቲ ቤቶም ከኣ ሻቕሎት ይንበብ። ሕርቃን ሕማሞም እየን ዝብላ በዓልቲ ቤቶም። ተቓሎት ኢልዎም ግና ዓቕልን ህድኣትን ኣለወን። ኣቶ ዓብለሎም ብውሽጦም ዝቐልዎም እሳት ስለ ዘሎ ኩሉ ግዜ ምስ ነደሩ እዮም። ፍስሃ ምስ ረኣዩ ድማ ዝያዳ ነደዱ። ካብቲ ናይ ቅድሚ ሕጂ ብዝበኣሰ ስለ ዝነደሩ ኣህልዋቶም ሰሓቱ። ፍስሃ ኩነታት ወላዲኡ ተዓዚቡ ኣምቡላንስ ጸዊዑ ንኣቶ ዓብለሎም ሆስፒታል ኣእተዎም። ፍስሃ ብሕልንኡ ንኣቶ ዓብለሎም ክድህስሶም ጀመረ። ድሌት ደቂ ሰብ መወዳእታ እኳ ተዘይብሉ፣ ዝወጠንካዮ ውጥን ንምትግባር ግን ውሳነ የድሊ። ኣብ ምውሳንን ምጅማርን እንተዘይነፊዕካ፣ ዕንክሽክሽ ክትብል ዓለም ተርክበካ ወይ ዝሓዝካዮ ይወድቀካ። ኣብ ዘይምቹእ ግዜን ቦታን ውሳነ ቦታኡ ርሑቕ እዩ። ዝመንጠሪኡ ሓሳብ ኣቶ ዓብለሎም ቅጅል በሎ። ኣቶ ዓብለሎም ናይ ስራሕ መዋእሎም ከም ጠበቓን ናይ ሕጊ ኣማኻርን ኮይኖም እዮም ኣሕሊፎሞ። ብዙሓት ፍትሒ ዝሰኣኑ በደላት ተዓዚቦም እዮም። ሓደ መዓልቲ ሓደ ዓቢ መጽሓፍ ክጽሕፉ ምዃኖም ንነብሶም ኣእሚኖም ይጓዓዙ ነበሩ። እንተኾነ ግና ውጥኖም ኣብ ኣእምሮኦም ሰሪጹ ካብ ዝረግእ መዋእል ገይሩ። ድሌቶም ንህይወት ብኸመይ መሪሕካ ናብራኻ ተምውቕ ዝብል ኣይኮነን። ካበይን ብኸመይን ገንዘብ ተኻዕብት ዝብል እውን ሕልሞም ኣይነበረን። ናብራ ሕምስምስ ኢሎም ንዝጽውዕዎ መዋእል እዮም ክትንትንዎ ድሌቶም ነይሩ። ኣብ መንጎ እንደሞ ምስ ዕድመ ተኣሳሲሩ ኣእዳዎም ምእዛዝ ኣብየን። ኣእዳዎም ምንፍጥፋጥ ካብ ዝጅምራን ድኻም ልቢ እውን ዓራት ካብ እተትሕዞምን እቲ ሓሳቦም ናብ ህዝቢ ናብ ምብጻሕ ሃቐንኦም ኣይሰመረሎምን። ካብ ስራሕ ብጥሮታ ካብ ዝግለሉ 10 ዓመታት ኣቑጺሮም። ብሱል ተመክሮኦም ግን ኣብቲ ዝጽሕፎ ዝሰኣነ ኣእምሮኦም ኣሎ። ጠመተ ዓይኖምን ቀልቦምን ናብ ሓደ እዩ ወዲቑ። ናብ ፍስሃ። ተረፍ ገድልን መስዋእትን ንሱ እዩ ሓደ ወዶም። ፍስሃ ዓብለሎም። ገለ መንቋሕቋሕታ ስነ ጽሑፍ ኣለዎ። እንታይ ክጽሕፍ ከም ዘለዎ ግን ቀጻሊ እዩ ዘጨንቖ። እዚ ግን ኣብ ኣተሓሳስባ ኣቶ ዓብለሎም ካልኣዊ እዩ። ንሱን ንሶምን በበይኑ እዩ ጸሎቶም። ዋላ እኳ ፍስሃ ካብ ኣዘራርባን ኣተሓሳስባን ኣቦኡ ነቒሉ ስነ ጽሑፍ እንተፍቀረ፣ ኣብ ውሽጢ ሽክና ኣቦኡ ኣትዩ ክጉርግር ግን ኣይከኣለን። ፍወሳ ሕብረተሰብ ድሕሪ ብተግባራዊ ተሳትፎ ዝመጽእ ለውጢ ዝኽሰት እዩ ኢሉ ስለ ዝኣምን፣ መጽሓፍ ምጽሓፍ ድሕሪት እዩ ዝሰርዖ። ስለ ዝኾነ ድማ እንታይ ክጽሕፍ እናበለ ክሓስብ ጸሓይ ክትዓርቦ ደልያ። ሓደ ሓደ እዋን ባህሊ ንኸጽንዕ፣ ያታዊ ትሕዝቶ ንኸፍትሽን ይገይሽ እሞ ህልም ኢሉ ቀንዩ ይምለስ። ኣቶ ዓብለሎም ሽዑ ናበይ ኣበለ እናበሉ ተወሳኺ ሓሳብ የሰላስሉ። ኩሉ እዩ ዘጨንቖም። ብፍላይ ተግባራት ፍስሃ የቖጥዖም እዩ። ፍስሃ ኣብ ዝቐነየ ቀንዩ፣ ካብ መገሻ ምስ ተመልሰ እዩ ንኣቶ ዓብለሎም ዝነግሮም። ንኣቶ ዓብለሎም ግን ዘረባ ፍስሃ ጠላሕ ኣይብሎምን። ፍስሃ ንምንታይ እያ ዘይትሰምዓኒ? ፍሩያት ኣዒንቶም ናብ ፍስሃ ተኺሎም ይዛረብዎ። ስምዓኒ እባ በጃኻ። ከብድኻ ብዝበልዕ ቃና። ኣቦ፣ እሰምዓካ ኣለኹ። ክጽሕፍ እንተኾይነ ከጽንዕ ኣሎኒ። ኣብዚ ገይሸ ዝቐነኹ ቦታታት፣ ባህሊ፣ ያታ፣ ኣገባብ መርዓ፣ መልቀስ፣ መነባብሮ ዓዃይ ከጽንዕ። ስምዓኒ ፍስሃ፣ ስምዓኒ። ህይወት ሓፋሽ ህዝቢ ጸሓፎ። ኣዒንቶም ክነጥራ ደለያ። ካልእ ኣካላቶም ግን ረሸሽ ኢልዎም እዩ። ኣዒንቶምን ልሳኖምን ግን ገና ምስ ሓይለን ኣለዋ። እቲ ዓንተር ጉብዝንኦም ከም መገሻ ፍስሃ ዘንጊዑ ምስ ገሸ ዛጊት ኣይተመልሰን። ሓጻር ስረ ወድዮም ጸባ ጸገብ እንከለዉ ግዜ ንእስነቶም ዘዘኻኽር ስእሎም ድማ ኣብ ፊቶም ዘሎ መንደቕ ተሰቒሉ ኣሎ። ነቲ ዝሓለፍዎ ዕድመ ክስራነ መዋእል እዮም ዝብልዎ። ፍስሃ ወዶም ድልድል ናይ ክልተ ጫፋት እዩ ኢሎም ስለ ዝሓስቡ፣ ሕሉፍን ህሉውን ከዛምድ እዩ ድሌቶም። ሰብ ኣብ ደም ይጥልቂ ኣሎ። ንዘለኻዮ ህይወት ጸሓፎ። ስድሪ መሬት ኣሽሓት ኣብ ብርኮም ዘስተንፍሱ ኣጓብዝ ትውሕጥ ኣላ። ዕድሜኻ ብኸምዚ ይሓልፍ ኣሎ። ኣነ ብዛዕባ ተባህለ ተገብረ፣ ናይ ናብራ ተኣንጎት ተሸብሸብ፣ ኣልቀስትን ኣላቐስትን፣ ጎደቦ መደቦ ይኹን ብዛዕባ መርዓ ደርዓ ክትጽሕፍ ኣይደልየካን እየ። ኣንጸርጺሮም ተዛረቡ። ኣዝዮም እንተነዲሮም፣ ሕማም ልቦም ስለ እትለዓሎም፣ ከዝሕሎም ኣለዎ። ካብዚ ንላዕሊ ንኽነድሩ ዕድል ኣይሂቦምን እዩ። ብውሽጡ ሕማቕ ተሰምዖ። ሰባት ውሽጦም ከየሕወዩ፣ ሕማም ሓፋሽ ንኸሕውዩ ምሕማሞም ኣዝዩ እዩ ዝድንጽዎ። ኣቶ ዓብለሎም ድማ፣ ኣፍሪቃ ክትሓዊ ኣለዋ ዝብል እዩ ሕማሞም። ተረዲኤካ ኣለኹ ኣቦ። ደሓን። ኣነስ ባህሊ ክሃስስ፣ ያታ ክጠፍእ ርእየ እምበር፣ መዓስ ካልእ ኮይኑ? ምስ በሎም፣ እንደገና ተተንኪፎም። ባህሊ ያታ እናበልካ ድሕሪት ክትጉተት የብልካን። ናትካ ፍጠር። ባህልን ያታን ናቱ ጽንዓት ኣለዎ። ግደፈሎም ነቶም ፈቐድኡ ኣራርዮም መኻዕበቲ ጅባ ዝገብርዎ ዘለዉ ግደፈሎም። ግራዝማች በላይ ባሻይ ደገም እናበልካ፣ መዋእል መስፍንነት እናኳማሳዕካ ክትነብር የብልካን። ሰብ ምስ ሞተ ብወየ እንተተሰነየ ፋይዳ የብሉን። ከባቢኻ ጠልቅዩ እዩ ዘሎ። መራገፊ ሓጻውንን ካልእ ግዘን ኮይንካ ኣለኻ ፍስሃ። ሕሰብ። ብዛዕባ ናይ ጽባሕ ወለዶ ሕሰብ። ሕሰብ። ብዛዕባ እታ ክውንቲ ኣፍሪቃ። ሕሰብ። ብዛዕባ ኣህዛብ። ጸሓይካ ከይዓረበት እንከላ ጸሓፍ። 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 ከስቆርቁሩ ስለ ዝጀመሩ፣ ፍስሃ ትም መረጸ። እንታይ ኢለ እሞ ክጽሕፍ ዝብል ሕቶ ግን ገና ኣብ ሕልንኡ ነበረ። ኣቶ ዓብለሎም ስምዒት ዝዓብለሎም እናኾኑ እዮም ዝኸዱ ዘለዉ። ዓይኖም ደም ሰሪቡ። ንብዓት ብኽልተ መታልሖም ጸረር ይብል ነበረ። ፍስሃ እንተ ደኣ ርሒቕዎም፣ ዘዕልሎም የለን። በዓልቲ እንዳኦም መናበሪኦም ክምእርራ ወፊረን እየን ዝውዕላ። ባህታ ሓዎም ናብርኡ ዓዚዝዎ፣ በጺሕዎም ኣይፈልጥን። ኩሉ ሙሉ እናተራእዮም ከንጸርጽሩ እውን ሓቆም እዮም። ባህታ ኸኣ ጠሊሙኒ። ለከ እንተ ተሰኒፍካሲ ሰብ ትኸውን ኣይመስሎምን እዩ። ብውሽጦም ዝብልዎ እዩ። ባህታ ሓዎም ፍርቂ ደርዘን ቆልዑ ኣለዎ። ናብዝን ናብትን ኢሉ ድማ እዩ ሰሪሑ ዘዕብዮም። ናብራ ወጢጥዎ ንኹሉ ሸለል ኢሉ እዩ ዝሓልፎ። ናብራ እዩ ዘመድ ይብል። ናብራ እንተ ጥዕዩ ዘመድ ይጥዒ፣ ናብራ እንተ ዘይጥዕዩ ዘመድ ይርሕቕ። ኣቶ ዓብለሎም ግን ነቲ ናቶም ጸገም እናኮማስዑ የስተማስሉ። ፍስሃ ኣብ ገዝኡ ዘሎ መጽሓፍ እንተ ዝግንጽሎ እኹል መበገሲ ምረኸበ ኢሎም እዮም ዝሓስቡ። ንሱ ግን ናብ ክልተ ቦታታት እናገሸ የጸምዎም። ናብ ርሑቕ ገጠራትን ናብታ ኣብ ውሽጢ ከተማ ኣስመራ ዘላ ትብለጽን። ባህልን ያታን ዓደቦኡ ፈሊጡን ብኡ ተማእዚዙን ዝኸደ ፍጡር ዕርቃነ መንነት ኣየጥቅዖን እዩ በሃሊ ፍስሃ። ኣቶ ዓብለሎም ዝኣከብዎ ሓሳብ ብፍስሃ ክጸሓፈሎም ይደልዩ። ንሱ ግን ዝበዝሐ ግዜኡ ባህልን ያታን ከምኡውን ማዕረ ማዕሪኡ ዝርእዮ ናብራ ትብለጽን መሰልታን ከጽንዕ ግዜኡ በኒኑ። ምስኣ ህልም እዩ ዝብል። ኩነታት ኣመንዝራታት ከጽንዕ ፍሉይ ምሕዝነት ምስ ትብለጽ ገይሩ። ከጽንዕ ዝሓሰቦ ብፍሉይ ስሕበት ኣብ ውሽጢ ሕቑፋ በጥ ኣበለቶ። ትብለጽ፣ ስራሕ ኣመንዝራ ካብ ትጅምር ዓመታት ኣቑጺራ እያ። ግሩም ቁመናን መልክዕን ስለ ዘለዋ፣ ጠመተ ፍስሃ ናብኣ ይዛዝዩ። ገለ ፍሉይነት ኣለዋ። ዕላላ መሳጢ እዩ። ምስ ዝተፈላለዩ ዓይነታት ሰባት ስለ ትራኸብ፣ ንባዕላ እኩብ ሓሳባት እያ። ቅርጻ ኣካላታ እውን ሓደ ካብቲ ናብ ስራሕ ኣመንዝራ ካብ ዝደፋፍኣ እዩ። ስለዚ ፍስሃ ብኹሉ ምሉ እዩ ተመሲጡ። ናብራን ህይወትን ካልኦት ኣመንዝራታት ቀጻሊ እያ ትዕሎ። ንኽትከታተሎ ዝድርኽ ታሪኽ ኣለዋ። ናታ ግን ትሽፍኖ እያ። ትብለጽ ብናይ ሓንቲ መዓልቲ ስሕተት እያ ንኣመንዝራነት ተቓሊዓ። ሓጺር ስለ ዝሓሰበት ዕድላ ብጸሓይ ረፍዲ ከም ዝበንን ዛዕዛዕታ ቀውዒ ኮይኑ ተሰሚዕዋስ ናብ ምንዝርና ወዲቓ። ምስ ወደቐት ትጽብቕ ኮይኑ ድማ ይስምዓ። ምስ ወደቐት ኣብ ልዕሊኣ፣ ኣብ ልዕሊ ኣፍ ልባ ተሰቒሎም ጽብቕቲ ኢኺ እንተበልዋ ሓቂ መሲልዋ። ፍስሃ ግን ብዛዕባ ውሽጢ ክፍልጦ ኣለኪ ዶ ኢሉ እዩ ቀሪብዋ። ፍስሃ ኣብ ገሃነም እሳት ዘሎ ህይወት ከጽንዕ ናብ ገሃነም እሳት ከይኣቱ ተጠንቂቑ እዩ ዝለግባ። ኣብ ገሃነም እሳት ኣትያ ክትወጽእ ዘይከኣል ምዃኑ ንዕኡ ብሩህ እዩ። ዕላምኡ ግን ኣብ ገሃነም እሳት ንዝኣተዉ ሰባት ኣቲኻ ምውጻእ እዩ። ኣቶ ዓብለሎም ግን ኣይተቐለጥኩን በሃሊ እዮም። ኣብ ግዜ እርጋኖም ነቲ ብኸንቱ ሓሊፉ ዝብልዎ ዕድመ ክዝክሩ ከለዉ ውሽጦም ይህወኽ። ብእግሮምን ብኢዶምን ተታሒዞም እምበር ብሕልንኦምሲ እቲ ዝዓበየ መጽሓፍ ህይወት ምጸሓፉ። ከም ፍስሃ ዘዝጸሓፍዎ ክኽዝንዎ ጥራይ ኣይመረጹን። ግዜ ግን ከይተፈለጦም ሃዲሙ። ዘረብኦም ውህሉል ተመክሮኦም እዩ። ተመክሮ ምስ በራሕካ ትረኽቦ መመሸጥ ምዃኑ በሪህሎም እዩ። ካብታ ንእሽቶ ዓራቶም ኣይወርዱን እዮም። ሓላይትን ሓብሓቢትን በዓልቲ ቤት ስለ ዘላትኒ ተቐሊተ እምበር ካብ ፍስሃስ ተሪፈ እየ በሃሊ እዮም። ምቕባጽ ስለ ዝሰኣኑ ግን ይዛረቡ። ንሶም ነቲ ናቶም ህይወት፣ ንሱ ኸኣ ብህይወቱ ስለ ዝግደስ ምቅዳው ስኢኖም። ውሉድን ወላድን ብሓደ መስመር ንኸይጓዓዙ ኣረኣእዮም ተፈላልዩ። ኣብ ዝተፈላለየ ቦታን ግዜን ጸኒሑን መጺኡን እንታይ ክጽሕፍ እናበለ ክሓቶም ከሎ ተወሳኺ ሓሳብን ሕማምን ይኾኖም። ዝያዳ ዘቖጥዖምን ደሞም ዘፍልሓሎምን ከኣ እዚ ዘረባ እዚ እዩ። ኣንታ ወዲ ይስቆረካ ድዩ? ኣብዚ ዓለም ሕግን በደልን ርትዕን ኣድልዎን ንሓድሕዶም እናተፋለሱ፣ ውሉድን ወላድን እናተናቖሩ፣ ሰብኣይን ሰበይትን ውሉዶም ሰንዲዮም እናመንዘሩ፣ ዓቕሚ ኣዳም ዘዝበጽሐ ካብ ቅርዓት ዓደቦኡ ንላዕሊ ጊላነት እናናፈቐ፣ ሰባት ከም ቆጽሊ እናረገፉ፣ ሬሶም ቀባሪ ስኢኑ እናሸተተ፣ ብፁዓን ኢና በሃልቲ ንሰባት ናብ ዓዘቕቲ ድኽመተ ሕልና እናሸመምዎም፣ ሰብኣውነት ካብ ሰብ እናሃደመት፣ ስስዕቲ ብዝነገሰሉ መዋእል እናሃለኻ ዝጸሓፍ ስኢንካ፣ ግደፍ ኣይትጻወት። ሰብ ኩን ፍስሃ፣ መዋእልካ ጸሓፈሉ። ከታርቑ ጀመሩ። ስማዕ ኣቦ፣ እዚ ትዛረቦ ዘለኻ ፖለቲካ ይመስል። ሽዑ ፍስሃ ዓቕሊ ገበረን። ክታርኾም ጀመረ። ድሌትካ ምስሎ። ኣነ ዝብለካ ዘለኹ ግን ሎሚ ኣብዚ መዋእልካ ወዲ ሰብ ዝብላዕ ዶ ምሓርበቶ? ሰላም ዶ ምሓርበቶ? እንታይ ኢኻ ከተዛርበና ደሊኻ? ሰብ ኣጽቂጡ ሓጺን ዶ ምተዛረበ? ኪድ ስምዓዮም። ኣብ ኩሉ ኩርናዓት ዓለም ፋሕ ኢሎም ዘለዉ ኣፍሪቃውያን እንታይ ይብሉ ኣለዉ? መልክዕ ኣፍሪቃ እንታይ ኮይኑ ኣሎ? ነፍሲ ወከፍ ኣፍሪቃዊ ህጻን ካብ ጡብ ኣዲኡ ንብዓት ይመጽእ። ንብዓትካ ይውሕጥ ኣሎ። ሰረት ኣለዎ በደል። ንብዓት ተመጊቡ ዝዓበየ ህጻን ጽባሕ እንታይ ከልዕል ትጽበዮ? ብርሁህ ተስፋ ኣፍሪቃ ዶ ይረኣየካ ኣሎ እዩ? ኣስርሓዮ ርእስኻ። ብንእሽቶኻ ጸሓፍ። ገና ዕድሜኻ ኣብ ሰላሳታት እዩ ዘሎ። ጽባሕ ምስ ኣረግካ ኣይክትጽሕፍን ኢኻ። ዕድመ እናወሰኽካ እንተኸይድካ፣ እናፈራሕካ ከም ትኸይድ ትፈልጥ ዶ? ዝጸነታ ቤተሰባት ሃሰስ በለን። ፍስሃ ዘረባ ኣቦኡ ስለ ዘሕመሞ፣ ካልእ ከቐጽሎም ዝኽእል ዘረባ ከይወሰኸ፣ "ሕራይ፣ ሕራይ" ኢሉ ወጺኡ። ጠንቂ ነድሪ ወላዲኡ ንሱ ብምዃኑ ኣዝዩ ይስቀቕ። ካብ ገዛ እንተወጺኡ ናብ ትብለጽ እዩ ዝጎዪ። ክልተ ህይወት እዩ ዘስተማቕር። ኣብ ቤቱ ዘሎ ናብራ ሕሰምን ኣብ ትብለጽ ዘሎ ባህታ ዝመጡ ግርማ ሰብነትን። ጻዕሩ ድማ እቲ ምልክዑን ግርሙን ግዳማዊ ተርእዮ ትብለጽ ኣብ ውሽጣ ንምስራጽ እዩ። ደጊኣን ውሽጣን ብስነ ሓሳብ ሓደ ንምግባሩ ናብቲ እትሰርሓሉ ህሩግ በለ። ዘይሓፍር ሰብኣይ፣ ብ100 ቅርሽስ ክልተ ግዜ ክሓድር ደልዩ? እዋ፣ ንዓይ ድማ ብላይነሽ እያ ተዋርደኒ ዘላ። ዓማዊል ዶ ገለ ዶ እናበለት፣ በዚኣቶም ርእሰይ ክብጽበጽ ኣይኮነን እናበለት ትብለጽ ከተዕገርግር እያ ጸኒሓቶ። ንብዓት ደኣ ኣይነበረን እምበር፣ እቶም ጉልሕልሕም እተብሎም ፍሩያት ኣዒንታስ ንኣቶ ዓብለሎም እዮም ዘዘኻኽርዎ። መብዛሕትኡ እዋን ተሓሪቓ ነታ ናወና ሆቴልን ባርን በላይነሽ እያ እተላግበላ። ንበይና ኸኣ ተንጸርጽር። በላይነሽ ባር ተኻርያ ካብ ትነግድ ነዊሕ እኳ እንተገበረት፣ ሎም ትብለጽ ከም ሰራሕተኛ ምስ ተቖጽረት ኣታዊኣ በርኪቱ። ንትብለጽ ክርእዩ ዝመጹ ብዙሓት እዮም። ልክዕ ከምታ ብምዑዝ ሽታ ሃነን እተብል ዕምባባ ንኻልኦት ብእትህቦም ባህታ ሕጉስቲ ኣይኮነትን። ፍስሃ እንተርእያ ግን ትረግያ። ንሱ እውን ሩፍታ ይስምዖ። ኣምስዩ ምስኣ ዝሓደረሉ ኣጋጣሚታት ብዙሕ እዩ። እንተተጨኒቑ ናብኣ እዩ ዝጎዪ። ፍስሃ ንእስነቱ ኣብ ውሽጢ ክልተ መንቀርቀር ቃቒሩ ይነድድን ይዝሕልን። ዘፍርሖ ነገራት ብዙሕ እዩ። መንእሰይ ወሪድዎ ዘሎ ኣደራዕ ኣባና በጺሑ ጨናፍራ ተወሲኹ። ሎም መንእሰይ ብኹናት፣ ብሕማም፣ ብናብራ ኩሉ ተወሪሩ። መጻኢ ብሩህ ንምግባር ኣብ ቅድሚኡ ዝተገተረ እምባ ብድሆ ጎናቕን ኳኺቶን በዚሕዎ እናበለ የስቆርቁር። መብዛሕትኡ እዋን ፍስሃ ምስ ነብሱ ኣኼባ ይገብር እዩ። ሓሳባቱ ኣብ ውሽጡ ይትንትኖም። ምስ ነብሱ ሱባኤ ይኣቱ። ኣብ ዓለም ብዙሕ ፍልልያት እዩ ዘሎ። ፍልልያት ስለ ዘሎ ድማ እዩ ዓለም ዝተፈላለየ ሕብሪ ዘለዋ። ብሓንሳብ ዓመታት ዝገብሩ ሰብ ሓዳር ኣብ ንሓድሕዶምን ውሽጦምን ፍልልይ ኣሎ። መዘናዊ ፍልልይ ግን ብመዘናዊ ኣተሓሳስባ ይለዝብ እዩ። እቲ ዝኸበደ ፍልልይ ደራኺ ስነ ኣእምራዊ ጽልዋ ዘለዎስ ኣብ መንጎ ውሉድን ወላድን ዘሎ ፍልልይ እዩ። ወለዲ ነቲ ዝሓለፍዎ ዕድመ ንእስነት ስለ ዝርስዕዎ ድዮም ዋላ ስለ ዘይሓለፍዎ ንመንገዲ ርብዓ ጎስዮም ብመንገዲ ጻጸ ሕለፍ ይብሉኻ። እዚ ተኾብኪብካ ኺድ ዝብል ኣተሓሳስባ ይትረፍ ኣብ ሰብ ኣብ ኣድገ በቕሊ እኳ ኣይሰርሕን እዩ። ኩሉ ግዜ ብድሕሪኡ ኾይንካ እትኹብኩቦ ፈረስ ሓደ መዓልቲ ሸንዲሑ ክዓብሰካ ምዃኑ ፍሉጥ እዩ። ብቕድሚኡ ሓሊፍካ እናወጠጥካ ምስ እትመርሖ ግን ኣርኪቡ ክበልዓካ ዘለዎ ተኽእሎ ጸቢብ እዩ። ፈረስ ንሰብ ሸንዲሑ እምበር ነኺሱ በሊዕዎ ሰሚዐ ኣይፈልጥን። ንበይኑ ተዛሪቡ ንበይኑ ይስሕቕ። ኣኼባ ምስ ነብሱ ምስ ወደአ ንትብለጽ ከይዱ የዕልላ። ንሳ ድማ ትምሰጥ። ቅድሚ ሕጂ ምስኣ ዘዕለሉ ነቲ ቆማ ተኽሊ ሰብነታ ካብ ጽፍራ ክሳብ ጸጉሪ ርእሳ እናጠመቱን እናዳህሰሱን ናይ ገለ ደቓይቕ ሓጎስ ንኽረኽቡ ከንቱ ውዳሴ የስምዕዋ። ዘረባ ፍስሃ ግን ንዓኣ ካልእ መዝሙር እዩ። ውሽጣ ከፍስሃ ዝኽእል መዝሙር። ጽብቕቲ ኢኺ፣ ኣጻብዕትኺ ፈትየዮ፣ ዓይንኺ ፈትየዮም ዝብሉ እምበር፣ መልክዕ ረጋፊ እዩ። ውሽጥኺ ክጸሪ ኣለዎ። ግዳምኪ ኣደናጊሩ ንውሽጥኺ ከጥፍኦ የብሉን ዝብሉ ሰባት ኣጓኒፎምኒ ኣይፈልጡን። ናትካ ግን ይገርመኒ፣ ትብሎ ንፍስሃ። ቀስ እናበለ ልባ ረኺብዋ ግዲ ኮይኑ ንዕላሉ ትናፍቖ። ሎሚ ግን ገጻ ተቐይሩ ሓራስ ነብሪ መሲላ ጸኒሓቶ። ፈጺማ ኣይዝሓለትን። ሰባት ክቐትሉኻ እንተዝደናደኑ እንታይ ምገበርካ? ሃንደበት ትብለጽ ነቲ ነዊሕ ጸጉሪ ርእሳ ናብዝን ናብትን ጸግ እናበለት ሓተተቶ። ንዓይ እሞ እንታይ ክቐትሉለይ? ህይወት ቀላል ኣይኮነትን። ህይወት ኣጥፊእካ ዋጋኣ ዝኣክል መኽሰብ ዝርከብ ተኾይኑ፣ ቀተልቲ ነዚ ይመርጹ። ንዓይ ቀቲሎም ዘይረብሑ ምዃኖም እናፈለጡ ክቐትሉኒ ዘደናድኑ እንተለዉ፣ ዓያሹ ቀተልቲ ጥራይ ምበልኩ፣ ኢሉ ኣብ ናቱ ፍልስፍና ኣትዩ መለሰላ። ሰባት ክንቀትሎ ኢና እናበሉ ሞኽ የብሉኒ ኣለዉ፣ በለት ትብለጽ። ንመን? ንዓኻ። ስለምንታይ? ቅንኢ። ዋ፣ ንመን ክቐንእሉ? ነዚ ገስርጥ ናብራይ ቀኒኦምሉ። ሰባት ካብ ከምዚ ሓሸውየ ከይወጹ ዓለም ነጺሃ ማለት ዘበት እዩ። ትብለጽ ፍሽኽ በለት። ንዓኻ ቀቲሎም ንዓይ ክወስዱኒ ደልዮም ክትብሎ ግን ኣይከኣለትን። ትብለጽ ንፍስሃ ከም እትፈትዎን ብኣተሓሳስብኡ ከም እተድንቖን ኩሉ ግዜ እያ ትነግሮ። ካብቲ ቅድሚ ሕጂ ካብ ካልኦት ትሰምዖ ዝነበረት ሃተውተው መለሳ ስለ ዝረኸበትሉን ኣብ ህይወታ ዝተጻወቶ ተራ እውን ዕዙዝ ብምንባሩ ፍቕሪ ሓሳባቱ ሒዝዋ። ወትሩ መጺኡ ኸዘናግዓ ትመርጽ። ፍስሃ ናታ ክኸውን እሞ ስራሕ ኣመንዝራነት ጠቕሊላ ክትሓድጎ ወሰነት። ሃጠው ቀጠውን ህውተታን ናይቶም ዓማዊላ ዝነበሩ ኣሻቒልዋ እዩ። ብፍላይ ንፍስሃ ክንቀትሎ ኢና እናበሉ ምፍካሮም ምሒር ኣስጊእዋ። ቅንኢ ሓያል ሕማም ምዃኑ ገሪምዎ እዩ። ካብቲ ጨብረቕረቕ ናብራ ከውጽኣ ስለ ዝሓለነ መቕንኦም ነቲ ብለጽ የሕርቓ። መስዩ ባር ተዓጽዩ ሒዛቶ ናብታ ጋዕ ገልጠም ዝበዝሓ ጸባብ ገዛኣ ኸደት። ፍስሃ ናብታ ቀትሪ ብጽምዋ ለይቲ ድማ ብሕሹኽታን ደርጓዕጓዕታን እትቑንዞ ገዛ ኣዒንቱ ተኺሉ ንኻልኢት ምስ ተዓዘበ ናብቲ ብለጽ ገጹ ብዓይኒ ድንጋጸ ጠመተ። እዛ ገዛ ቅድስቲ እያ። ንእሽቶን ፍቕሪ ዝመልኣን ነብስኺ ካብቲ መጋህለል ዋጭዋጭ ዝዓብለሎ ኣበሳ ዘይውርዙያት ዘዕለቕለቖ ኣዳራሽ ወጺእኪ ኣብዛ ጸባብ ገዛኺ ጨው ደፍዲፍኪ ዘይትበልዒ። ውሽጥኺ እኮ ቅዱስ እዩ። ንምንታይ ዘይቅዱሳት ክኣትውዎ ተፍቅዲ? ንምንታይ ጭራኺ ዘይትልኩቲ? ትብለጽ ብልጽቲ እንዲኺ። ዋጋኺ ክብረት ይኹን። በላ ኣብታ ኩሉ ትሰትር ዓራታ ኮፍ ኢሉ ትብለጽ ንብዓት ሰዓራ። ንብዓታ ነቲ ሕሰማ ነቲ ኩሉ ገፈጥ መፈጥ ጸራሪጉ ክጉሕፎ ተፈለጣ። ኣብ ክሳዱ ተጠምጢማ ፊቕ በለት። ህይወታ ተመሊሳ ክትሪኣ ጀሚራ። ሰዓት ኣኺሉ። ደቂሶም ተሲኦም። ኣብዛ ረፍዲ እዚኣ ድማ እዮም ኣቶ ዓብለሎም ናብ ሆስፒታል ዝኣተዉ። ዓቐን ሙቐት ነብሶም ካብ ንቡር ንላዕሊ ዘንድድ ኮነ። ምስቲ ናይ ነብሶም ሙቐት ዝተኣሳሰረ ይኸውን ሃተፍተፍ ክብሉ ጀመሩ። በዓልቲ ቤቶም ኣዝየን ሰንበዳ። ናይ ፍስሃ ሻቕሎት እውን ገደደ። ምስኦም ዘይምሕዳሩ እናጸንሐ ሓቐዮ። ኣቶ ዓብለሎም ልክዕ ከም ሓደ ናይ ኣእምሮ ጸገም ዘለዎ ሰብ ኣብ ኣፎም ዝመጾም ሃለፍለፍ በሉ። እቲ ብርቱዕ ቃል ካብቲ ጸማልያ ነብሶም ይወጽእ ምህላዉ ይገርም እዩ። ፍስሃ፣ ኣብዛ በድኒ ዓለም ኣለኻ? በል ኣነስ ነቒለ ኣለኹ። ዝሓሸ ኮይኑ ረኺበዮ ሞት። ሞት ጥዑም። ትጽሕፍ ዶ ከለኻ? ኣብቲ ሳንዱቕ ኣለካ ናተይ ወረቓቕቲ ገንጽሎ። ፈትሾ ጸሓፎ። እቲ ብኢድካ ዘሎ ተጠቐመሉ። ኣለይቲ ሕሙማት ንበዓልቲ ቤቶምን ንወዶምን ካብቲ ቦታ ከም ዝእለዩ ገበሩ። ፍስሃ ንኣቶ ዓብለሎም ዝኸውን ደም ክልግስ ምስ ተሓተ፣ ከምቲ ዝድለ ኸኣ ደም ለገሰ። ምስ ሓሳባት ተኻታዕ፣ ምስ ሓሳባት ውዓል ሕደር። ንየው በሎም ሰባት ርኳን እዮም። ተረፍ ሕጽብጻብ ዓለም ከኣ ናቶም ጋብላ እያ። ውሽጣ ረኣያ እሞ ጽርያ። ኢድካ ሓውስ፣ ኢድካ ሓውስ ኣብ ምጽራያ ፍስሃ። ሰባት ክርሕቁኻ እዮም። ርክብካ ግን ምስ ሰባት ኣይኹን፣ ምስ ሓሳባት ይኹን። ባህታ ሓወይ ከኣ ሙማተይ ሰሚዑ ዶ? ይበኪ ይህሉ። ሓወየ፣ ሓወየ እናበላ እየ። ዓለም እምበኣር ከምዚያ። ተደኒሰ ከለኹ ዘየዕለለንሲ ሎሚ ምስ ሞትኩ መጺኡ? ኣይሞተን በልዎ። እዚ ደኣ ሞት መዓስ ኮይኑ? ሰላም ዝነገሶ፣ ጫውጫውታ ዘይብሉ፣ ከም ድላይካ ትዛረበሉ፣ ከም ድላይካ ትኾነሉ ህውከት ዘይብሉ ስቓይ። ሰባት ኩሎም ኣብዚ ከዕርፉ ድዮም? መሰልትን ከወንትን ብሓደ ኣይመስለንን። እቶም መሰልቲ ኣብዚ ክመስሉ ስለ ዘይፍቀደሎም፣ ክኾኑ እውን ስለ ዝብርትዖም፣ ኣብዚ እውን ካልኣይ ክሞቱ እዮም። ነቲ ሽዑ ዝሞትዎ ሕጂ የልቅስሉ። ብዛዕባይ ግን ሓደ እኳ ከይበኪ። ነዴኻ እውን ንገራ። ኣይትብከዩ። ፍስሃ፣ ጸሓፍ እስከ። ፍስሃ ዘረብኦም ኣይሰምዖን። ዘረባ ኣቋሪጾም ስቕ ምስ በልዩ መጺኡ። ምስ ወላዲኡ ክራኸብ ኢሉ ነቶም ኣለይቲ ሕሙማት ሓተተ። ኣቶ ዓብለሎም ግን ግዒዞም ነበሩ። ናብ ካልእ ቦታ፣ ናብ ናይ ብሓቂ ሞት። ካብ ፍስሃ ዝተለገሰ ደም ንኣቶ ዓብለሎም ከድሕኖም ኣይከኣለን። ጎረባብቲ ንበዓልቲ ቤት ኣቶ ዓብለሎም ኣሰንየን ኣብቲ ኣፍ ደገ ዋጭዋጭ ይብላ ነበራ። ፍስሃ ገጹ ብንብዓት እናተሓጽበ ተዓኒዱ ደው በለ። ደው ኣብ ዘለዋ ልክዕ ከም ኣፍሪቃ፣ ኣእምሮኡ ግን ሓሳበይ ሰላስል ነበረ። መስኪናይ ኣቦይ፣ ጸሓፍ እናበለ ጸሓፍክዎ ከይረኣየ ሞት ኣርኪባቶ። ድሕሪ ምጽሓፍ ዝመጽእ ለውጢ ኣወንታ ጥራይ ገይሩ ምሕሳቡ ለውሃቱ ዘርኢ እዩ። ኣብ መንጎ ሓቅን ምስጢርን ዘሎ ፍልልይ ኣይተረድኦን። ህይወት ኣፍሪቃውያን ከይተጻሕፈ እንከሎ ፍሉጥ እዩ። ነዚ ኩሉ ዝፈልጦ ታሪኽ ኣፍሪቃ ምጽሓፍ ንምንታይ የድሊ? ዝተጻሕፈ ምድጋም ዕላማይ ኣይኮነን። ሰባት ሓራ ንኽወጹ፣ ውልቀ ሰብ ንነብሱ ሓራ ገይሩ፣ ነብሲ ብጻዩ ሓራ ንኽትከውን ክጽዕር ኣለዎ። ሽዑ ድማ እዩ ኩሉ ሰብ ዝነጽህ። እንሆ እኳ ናብራ ትብለጽ ተቐይሩ፣ ትብለጽ ንኹሉ ረሳሕ መሳሕ ገዲፋ፣ ንጹህ ህይወት ክትመርሕ ክኢላ ኣላ። ጽባሕ ንሳ እውን ንኻልኦት ከምኣ ዝበላ፣ እቲ ዝተፈወሰትሉ መድሃኒት ከተካፍለን እያ። ከምኡ እናበለት እያ ዓለም ትጸሪ። እምበር መጽሓፍ ስለ ዝጸሓፍካ ጥራይ ዓለም ኣይትጸርን እያ። ንበዓል ትብለጽ ብመልክዐን ዝተለላ ፍጡራት መጽሓፍ ኣይንታየንን እዩ። ሰብ እዩ ንሰብ ፈውሱ። እዚ ግን ኣቦይ ኣይተረድኦን። ጸሓፍ፣ ጸሓፍ ጥራይ ይብለካ። ነዚ ኩሉ ከተረድኦ ድማ ዕድመ ኣይፈቐደን። ዓበይቲ እውን ከተረድኦም እንተፈተንካ ዝደፈርካዮም እዩ ዝመስሎም። ዘዝበልዎ ከይትሰምዖም ድማ ናትካ ኣረኣእያ ይዓግተካ። ዓበይቲ ግን እቲ ዝገርም ባህርያቶም ዘይልውጡ ምዃኖም እዩ። ናይ ምእማን እዋኖም ስለ ዝሓልፍ ድዩ? ክሳብ ዝሓልፉ ብዓቕሊ ክጽበዮም ጥራሕ እዩ እቲ ዝቐለለ፣ ኢሉ ደምደመ ብውሽጡ። ንኣቶ ዓብለሎም ብድሕሪኦም ሽሞም ከጸውዕ ዝኽእል ፍስሃ ወዶም ጥራይ እዩ። ንፍስሃ ሃንደበት ዝመጽእ ሓሳባት ዓቕሉ ኣጽበበሉ። ምስ ሕልንኡ ምጉት ገጠመ። ሓረግ ወለዶ ኣቶ ዓብለሎም ኣብ ፍስሃ እዩ ደው ኢሉ ዘሎ። ብዙሓት ነገራት ኣብ ኣእምሮኡ ደወሎም ኣስምዑ። ምቕጻል ወለዶ ኣቶ ዓብለሎም ናብኡ ከም ዝተመርኮሰ ንመጀመርያ መዓልቲ ኣተሓሳሰቦ። ግና ዓቕሚ ኣቶ ዓብለሎም ዝቐስን ፍስሃ ወዶም ምስ ዝጽሕፍ ወይስ ምስ ዝወልድ? ኣብ ዓሚቝ ሓሳባት ጠሓለ። ሃንደበት እታ ጸሓፍ እትብል ቃል ኣቦኡ ልዕሊ ዝኾነ ረዚን መልእኽትን ወቐሳን ከም ዘለዋ ተሰወጦ። ነቲ ኣቐዲሙ ከም ዕላማ ዝሓዞ ሕውየት ብተግባራዊ ተሳትፎ ዝመጽእ ለውጢ እዩ ዝብል ፍልስፍንኡ፣ ሰባት ናይ ውሽጦም ሰሓ እንተሓኸኽካሎም እውን ይፍወሱ እዮም ዝብል ሓሳብ ወሲኹ። ምጽሓፍን ናይ ምትግባር ሕቶን ክስገሩ ዘይክእሉ ቃልስታት እዮም ኢሉ ደምደመ። ጸሓፍ ዝብል ቃል ኣቦኡ ከም መቓልሕ ኣብ ሕልንኡ ደወል ኣስምዐ። ካብቲ ተዓኒዱሉ ዝነበረ ቦታ ኸኣ ብቐስታ ተንቀሳቐሰ። ጸሓፊ መለስ ንጉሰ። ሓንቲ ካብ ዕዉታት ሓጸርቲ ዛንታታት ፈስቲቫል 2005። ፍቱዋት ተኸታተልቲ መደብና፣ ብዘቕረብናልኩም ትሕዝቶ ዓጊብኩም ተዛኒኹም ክትኮኑ ተስፋ እናገበርና፣ ናይ ሎሚ ትሕዝቶና ኣብዚ ዛዚምና ኣለና። ኣብ መደብና ዘለኩም ርእይቶ ይኹን ነቐፌታ፣ ወይ እውን ክቐርበልኩም ትደልይዎ ጽሑፋት ምስ ዝህሉ፣ በቲ ልሙድ ኣድራሻና ናብ radioerena@gmail.com ወይ radioerena@yahoo.com ኢልኩም ለኣኹልና ክበጽሓና እዩ። ብተወሳኺ እውን ኣብ ፌስቡክ ተስፊት ዮሃንስ ብምባል ኣብ ናይ መልእኽቲ ሳጹን ክትገድፉለይ ከም ትኽእሉ ከዘኻኽረኩም እደሊ። ብዝተረፈ ኣብ ዝመጽእ ረቡዕ ኣብ ተመሳሳሊ ሰዓትን ብዝተፈለየ ትሕዝቶን ክሳብ ንራኸብ ጠጥዕሙ። ጠጥዕሙ ምስ ሬድዮ ኤረና። ኣብዚ መደብ እዚ ንማሕበራዊ ህይወት ዘንጸባርቑ ጽሑፋት፣ ግጥምታት፣ ድርሰታትን ዋዛታትን ዝቐርቡ ኮይኖም፣ ኣብ ህይወት ንዘጋጥሙ ጸገማትን ኣፈታትሖኦምን፣ ኣመለኻኽታና ኣብ መዓልታዊ ህይወትና፣ ተዘክሮታት ንእስነትን ካልእ ንኣጠማምታና ኣብ ውልቃዊ ህይወትና እናንጸባረቐ ዘዘናግዕን ምኽርታት ዝልግስን መደብ እዩ። ጠጥዕሙ ምስ ሬድዮ ኤረና። ዝኸበርኩም ሰማዕትና፣ ነዚ ሰዓት እዚ ተዳልዩ ዝነበረ ሓፈሻዊ መደባትና ኣብዚ ፈጺምና ኣለና። إذاعة إرينا الدولية، صوت أريتري مستقل. ሬድዮ ኤረና፣ ናጻ ድምጺ ኤርትራውያን።